ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ተምስዩ? ንሎሚ ሰሉስ 8 ሓምለ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ታሽዓይ ቅነ ውዳቤታት መንእሰያት ዞባ ዓንሰባ ኣብ ኣስነዳ ብውዕውዕ መንፈስ ተዛዚሙ። ኮርፖሬሽን ዘራእትን ጥሪትን ኣብ ንኡስ ዞባ እምኒ ሓይሊ ብርትዓዊ ዋጋ ኣገልግሎት ማሕረስ ብትራክተራት ሂቡ። መደበራት ፈልሲ ሸኻ እያሞ ኣብ ክረምቲ ዝትከል 150,000 ፈልስታት ከም ዘዳለወት ተሓቢሩ። ፕሬዚደንት ኣሜሪካ ዶናልድ ትራምፕ ሃገሩ ንዩክሬን እትገብሮ ወተሃደራዊ ደገፍ ከም እትቕጽሎ ኣፍሊጡ። ፕሬዚደንት ብራዚል ሉላ ዳ ሲልቫ ውሽጣዊ ጉዳያት ሃገሩ ንዝግበር ግዳማዊ ምትእትታው ብትሪ ኮኒኑ። መንግስቲ ቆጵሮስ ኣብ ገማግም ባሕሪ ሃገሩ ዕቑር ተፈጥራዊ ባህርያዊ ጋዝ ከም ዝረኸበ ኣፍሊጡ። ባህላውን ስነ ጥበባውን ውድድራት ዘጠቓለለ ታሽዓይ ቅነ ውዳቤታት መንእሰያት ዞባ ዓንሰባ ብውዕውዕ መንፈስ ተዛዚሙ። ወኪል ኤሪና ሹሻን ምስግና ዘዳለወቶ ጸብጻብ ይስዕብ። ፍልጠትና፣ ሞያናን ዓቕምናን ንሓፋሽ ህዝብና ብዝብል ቴማ ኣብ ኩለን ንኡስ ዞባታት ክካየድ ዝጸንሐ ታሽዓይ ቅነ ውዳቤታት መንእሰያት ዞባ ዓንሰባ ካብ 1 ክሳብ 5 ሓምለ ኣብ ኣስነዳ ንኡስ ዞባ ኣስማጥ ብውዕውዕ መንፈስ ተዛዚሙ። ኣብዚ ፍልጠት ጠቀስ ባህላውን ስነ ጥበባውን ውድድራት ዘጠቓለለ መዛዘሚ ስነ ስርዓት ብደረጃ ምምሕዳራት ከባብን ንኡስ ዞባታትን ኣብ ዝተኻየደ ውድድራት ብሉጻት ኮይነን ዝሓለፋ ንኡስ ዞባታት ትሕዝቶታተን ኣቕሪበን። ብሓፈሻ ኣብ 21 ዓውድታት 839 መንእሰያት ከም እተወዳደሩን 20,000 ከም እተዓዘብዎን ድማ ክፍለጥ ተኻኢሉ ኣሎ። ሓላፊ ሃማማት ዞባ ዓንሰባ መንእሰይ ኣዛዚ በረኸት ኣብ ዘስምዖ ቃል፣ ኣብቲ ቅነ ንዝተራእየ ቅዱስ ናይ ውድድር መንፈስ ብምምጓስ ንዓወት ናይቲ መደብ ኣበርክቶ ንዝገበሩ ኣካላት ኣመስጊኑ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብወገኑ፣ ከምዚ ዝበለ ኣነቓቓሒ መደብ ሓድነት፣ ስኒትን ሃገራውነትን ዝኹስኩስን ዘስርጽን ከም ዝኾነ ብምግላጽ፣ ዕዉታት ብቕዓቶም ክዕቅቡ፣ እቶም ካልኦት ድማ ኣብ መጻኢ በርቲዖም ክመጹ ኣተሓሳሲቡ። ኣብ መወዳእታ ብውልቅን ብደረጃ ንኡስ ዞባታትን ንዝተዓወቱ ሽልማት ክዕደል እንከሎ፣ ንኡስ ዞባ ዒላ በርዕድ ድማ ጎብለል ቅነ ውዳቤታት መንእሰያት ዞባ ዓንሰባ 2025 ብምዃን ተሸሊማ። ኮርፖሬሽን ዘራእትን ጥሪትን ኣብ ምምሕዳር ከባቢ ምድፋእ ዋልታ ንኡስ ዞባ እምኒ ሓይሊ ንዝነጥፉ 352 ሓረስቶት ብርትዓዊ ዋጋ ኣገልግሎት ማሕረስ ብትራክተራት ሂቦም። እቲ ካብ መፋርቕ ወርሒ ሰነ ጀሚሩ ንልዕሊ ክልተ ሰሙን ኣብ ዓድታት ምድፋእ ዋልታ፣ መሳፍሮ፣ ኣዋሓን ትሬንታን ዝተዋህበ ኣገልግሎት ብሕሳብ 175 ናቕፋ ንሰዓት ምዃኑ ተፈሊጡ። ኣመሓዳሪ ምምሕዳር ከባቢ ምድፋእ ዋልታ ኣቶ ክንፈ ተኽለወይኒ ንኤሪና ኣብ ዝሃቦ ሓበሬታ፣ ነዚ ሓገዝ ዝረኸቡ ሓረስቶት ብማሕውራት ምምሕዳር ዝተለለዩ ስድራ ስዋኣትን ጽጉማትን ምዃኖም ብምግላጽ፣ እተን ትራክተራት ወቕቲ ሓልየን ስለ ዝመጻ ውጽኢታዊ ስራሕ ከም ዝዓመማ ኣፍሊጦም። ኣባል ኮርፖሬሽን ዘራእትን ጥሪትን መንእሰይ ጣዕመ ፍስሃየ ብወገኑ፣ እተን ትራክተራት ብመሰረት ጠለብ ናይቲ ምምሕዳር ከባቢ ኣብ ግዜአን ከም ዝበጽሓ ብምጥቃስ፣ ንዓድታት ምምሕዳር ከባቢ ምድፋእ ዋልታን ኣብቲ ከባቢ ንዝርከባ ሸሞንተ ዓድታት ኣገልግሎት ከም ዝሃባ ኣብሪሆም። ጨንፈር ሚኒስትሪ ሕርሻ ዞባ ደቡብ ኣብ ንኡስ ዞባ ሰንዓፈ ብምምሕዳር ከባቢኦም ንዝተለለዩ 353 ጽጉማት ሓረስቶት ንነፍሲ ወከፎም 25 ጨቓዊት ብርትዓዊ ዋጋ ዓዲሎም። እተን ኣብ ምምሕዳራት ከባቢ ሓኪር፣ ክሳድ እምባን ማይ ጎድፍን ዝርከቡ ሓረስቶት ዝተዓደላ ናይ ሓደ ወርሒ ዕድመ ዘለወን ጭቓዊት ንሓንቲ ብሕሳብ 15 ናቕፋ ከም እተሸጣ ክኢላ ምርባሕ ደርሁ ወይዘሪት ስዒዳ ሳልሕ ሓቢራ። እተን ብዘመናዊ ኣገባብ ኣብ ቀሓውታ ኣስመራ ዝተጫጭሓ ጨቓዊት ኣብ ከተማ መንደፈራ ግቡእ ክንክንን ናብዮትን ክግበረለን ከም ዝጸንሐ ጠቒሳ ድማ፣ እቲ መደብ ኣካል ናይቲ ምንጪ ቁጠባዊ እቶት ሓረስቶት ንምውሓስ፣ ከምኡውን ስትራተጂ መኣዛዊ መግቢ ንኹሉ ኣብ ኩሉ ንምስማር ዝካየድ ጻዕሪ ከም ዝኾነ ሓቢራ። እቲ ዕደላ ጨቓዊት ኣብተን ዝተረፋ ምምሕዳራት ከባቢ ክቕጽል ምዃኑ ዝገለጸ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ በረቐ ምስግና ብወገኑ፣ እተን ተዓዲለን ዘለዋ ጨቓዊት ግቡእ ክንክንን ምክትታልን ክግበረለን ተማሕጺኑ። ብዝተገብረሎም ደገፍ ናብርኦም ንምምሕያሽ ከም ዝጽዕሩ ዝገለጹ ተጠቀምቲ ድማ፣ ነተን ጨቓዊት ኣብቲ ዝድለ ደረጃ ንኸብጽሕወን ኣበርቲዖም ክሰርሑ ምዃኖም ኣረጋጊጾም። መስርሕ ምዕዳል ጨቓዊት ኣብተን ዝተረፋ 20 ምምሕዳራት ከባቢ ይስርሓሉ ከም ዘሎ ካብ ቤት ጽሕፈት ሕርሻ ንኡስ ዞባ ሰንዓፈ ዝተረኽበ ሓበሬታ የነጽር። ኣብ መደበር ፈልሲ ሸኻ ኢያሞ ንኡስ ዞባ ዓዲ ዃላ ኣብ ክረምቲ ዝትከል 150,000 ፈልስታት ከም ተዳለወ ተሓቢሩ። እቲ መደባት ዳግመ ምግራብ ንምዕዋት ከምኡውን ሓደጋ ምጽናት ዘንጸላለዎ ዓይነታት ኣግራብ ንምዕቃብን ዝተዳለወ ፈልስታት ቀላሚጦስ፣ ጎመሮ፣ ኒፕ፣ ጋባ፣ ዒቃ፣ ሓንሰ፣ ወይባን ካልእን የጠቓልል። ክኢላ ምዕቃብ ሃብቲ ገረብን እንስሳ ዘገዳምን ኣቶ ተኽለማርያም ሃይለ ብዝሃቦ ሓበሬታ፣ እቲ ፈልስታት ብተምሃሮ፣ ኣባላት ሓይልታት ምክልኻል፣ ውልቀ ትካላትን ካልኦት ኣካላትን ከም ዝትከል ገሊጹ። ኣካያዲ ስራሕ ናይታ መደበር ፈልሲ ኣቶ ተስፋይ ፍስሃየ ብወገኑ፣ ፈልስታት ኣግራብ ከምቲ ንምድላዉ ዝሓቶ ጻዕሪ ተተኺሉ ኣብቲ ዝድለ ደረጃ ንኽበጽሕ ግቡእ ሓለዋን ክትትልን ስለ ዘድልዮ፣ ምምሕዳራት ሓላፍነት ክወስዳ ኣዘኻኺሩ። ኣብ ዞባ ዓንሰባ ንቕሓት ሕጊ ኣብ ምብራኽ ዘተኮረ ጎስጓሳት ኣብ ንኡስ ዞባታት ከረን፣ ሓመልማሎ ሃብሮን ሓልሓልን ተኻይዱ። ኣዛዚ ካልኣይ መደበር ፖሊስ ከረን ሰርጌንተ ብእምነት ክብሮምን ኣዛዚ መደበር ፖሊስ ሓልሓል ምኽትል ቴሌንተ ገብረትንሳኤ ብርሃንን ኣብ ዝሃብዎ ኣስተምህሮ፣ ዕላማ፣ ተልእኾን ኣሰራርሓን ፖሊስ ድሕሪ ምብራህ፣ ተራን ኣገዳስነትን ኮማዊ ፖሊስ ዝምልከት መግለጺ ኣቕሪቦም። ኮማዊ ፖሊስ ንኣሽቱ ገበናትን በደላትን ንምቁጽጻርን ሳዕቤናቱ ብኣጋ ንምእላይን ዕዙዝ ኣበርክቶ ከም ዘለዎ እውን ገሊጾም። ምስ ተምሃሮ ማእከላይን ካልኣይን ደረጃ ኣብ ዝተኻየደ ርክብ ድማ፣ ተምሃሮ ንነብሶምን ኣከባቢኦምን ካብ ዘየርብሕ ንጥፈታት ተሓይቦም፣ ኣተኩሮም ኣብ ትምህርቲ ክገብሩን ኣብ ምክልኻል ገበን ኣበርክቶኦም ከዕዝዙን ተላብዮም። እዚ ከምዚ ኢሉ እንከሎ፣ ኣዛዚ መደበር ፖሊስ ኣፍዓበት ካፒቴን እስጢፋኖስ ክፍለማርያምን ሓላፊ ምክልኻል ገበን ዮናስ ተስፋልደትን፣ ንቕሓት ህዝቢ ኣብ ምክልኻል ገበንን ሓደጋን ክብ ብምባል፣ ንምክልኻሉ ክግበር ኣብ ዝግባእ ናይ ሓባር ስራሕ ዘተኮረ ጎስጓስ ኣካይዶም። ኣብቲ ብ4 ሓምለ ኣብ ከተማ ኣፍዓበት ዝተገብረ ርክብ፣ ካፒቴን እስጢፋኖስ ኣብ ዝሃቦ መግለጺ፣ ኣብቲ ንኡስ ዞባ ዝጋነን ገበንን ሓደጋን እኳ እንተዘየልቦ፣ ነቲ ዝረአ ንምጉዳል ተወሃሂድካ ምስራሕ ከም ዘድሊ ሓቢሩ። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ንምክትታልኩም ከኣ ደጊመ ብኽብሪ ዕድመኩም። ፕሬዚደንት ኣሜሪካ ዶናልድ ትራምፕ ትማሊ 7 ሓምለ ሃገሩ ንዩክሬን እትገብሮ ወተሃደራዊ ደገፍ ከም እትቕጽሎ ኣፍሊጡ። ንጋዜጠኛታት ኣብ ዝሃቦ መግለጺ፣ ፕሬዚደንት ትራምፕ ዩክሬን ካብቲ እናወሰኸ ዝመጽእ ዘሎ ዝበሎ መጥቃዕትታት ሩስያ ነብሳ ንኽትከላኸል ተወሳኺ ኣጽዋር ከም ዝለኣኸላ ሓቢሩ። ቤት ጽሕፈት ምክልኻል ኣሜሪካ ፔንታጎን ብወገኑ ተወሳኺ ኣጽዋር ናብ ዩክሬን ከም ዝለኣኽ ኣረጋጊጹ ኣሎ። ምምሕዳር ፕሬዚደንት ዶናልድ ትራምፕ ኣብ ዝሓለፈ ሰሙን ረብሓታት ሃገሩ ንምዕቃብ ንገለ ክፋል ናይቲ ናብ ዩክሬን ክልእኾ ዝጸንሐ ወተሃደራዊ ደገፍ ደው ከም ዘብሎ ምሕባሩ ዝዝከር እዩ። ኲናት ዩክሬን ካብ ኣብ ወርሒ ለካቲት 2022 ዓመተ ምህረት ካብ ዝውላዕ ንደሓር፣ ኣሜሪካ ልዕሊ 66 ቢልዮን ዶላር ዝግመት ወተሃደራዊ ኣጽዋርን ወተሃደራዊ ደገፍን ንዩክሬን ከም ዝገበረትላ ጸብጸባት ይሕብሩ። ሃገራት ምዕራብ ንዩክሬን ብዝገብርኦ ዘለዋ ቀጻሊ ወተሃደራዊ ደገፍ መኽዘን ኣጽዋረን ከም እተጸንቀቐ እዮም ምንጭታት ክሕብሩ ጸኒሖም። እቲ ደገፍ ንኲናት ዩክሬን ካብ ምኽራርን ምንዋሕን ሓሊፉ ዘምጽኦ ፋይዳ ከም ዘየልቦ ኸኣ ናይ ቀረባ ተዓዘብቲ ይገልጹ። ፕሬዚደንት ብራዚል ሉላ ዳ ሲልቫ ውሽጣዊ ጉዳያት ሃገሩ ንዝግበር ግዳማዊ ምትእትታው ብትሪ ኮኒንዎ። ፕሬዚደንት ዳ ሲልቫ ነዚ ኩነኔ ዘቕረበ ፕሬዚደንት ኣሜሪካ ዶናልድ ትራምፕ መስርሕ ፍርዲ ናይቲ ብፈተነ ዕልዋ መንግስቲ ዝተኸሰ ፕሬዚደንት ነበር ጃየር ቦልሶናሮ ደው ክብል ድሕሪ ምጽውዑ እዩ። ብራዚል ናጻ ትካላት እትውንን ልኡላዊት ሃገር ምዃና ዝሓበረ ፕሬዚደንት ሉላ ዳ ሲልቫ፣ ሃገሩ ኣብ ውሽጣዊ ጉዳያታት ዝኾነ ምትእትታው ከም ዘይተፍቅድ ኣነጺሩ። እዚ ከምዚ ኢሉ እንከሎ፣ ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ምስ ጸረ ኣሜሪካ ፖሊሲታት ብሪክስ ኣብ ልዕሊ ዝወገና ሃገራት ሓድሽ ቀረጽ ከም ዝውስን ንዝሃቦ መጠንቀቕታ ብዝምልከት፣ ፕሬዚደንት ብራዚል ኣብ ዝሃቦ መግለጺ፣ ኣሜሪካ ከም ሃፀያዊ ኣተሓሳስባ ወፂኣ ልኡላውነት ካልኦት ሃገራት ከተኽብር ጸዊዑ ኣሎ። ብዘይካዚ ካልኦት ሃገራት እውን ኣብ ልዕሊ ኣሜሪካ ናይ መልሰ ግብሪ ቀረጽ ናይ ምውሳን መሰል ከም ዘለዎን ፕሬዚደንት ሉላ ዳ ሲልቫ ብተወሳኺ ኣነጺሩ ኣሎ። ኣብ ልዕሊ ካልኦት ሃገራት ዝካየድ ግዳማዊ ምትእትታው ጠንቂ ዘይርግኣትን ናይ ዓለምና ኮይኑ ከም ዘሎ እዮም ተንተንቲ ዝሕብሩ። መንግስቲ ቆጵሮስ ኣብ ግማግም ባሕሪ ሃገሩ ዕቑር ተፈጥራዊ ባህርያዊ ጋዝ ከም ዝረኸበ ኣፍሊጡ። ኣፈኛ መንግስቲ ቆጵሮስ ኣብ ዝሃቦ ወግዓዊ መግለጺ፣ ብኣሜሪካዊ ግዙፍ ኩባንያ ኤክሰን ሞቢል ብዝተኻየደ ኩዕታ 350 ሜትሮ ኣብ ዝዕምቆቱ ከባቢታት ጋዝ ከም እተረኽበ ኣፍሊጡ ኣሎ። እዚ ርኽበት እዚ ኣብ ስትራተጂ ልምዓት ጸጥታ ሃገሩ ዓብዪ ስጉምቲ ንቕድሚት ምዃኑ እቲ ኣፈኛ ብተወሳኺ ገሊጹ። ኣብ ዝቕጽል ኣዋርሕ ልክዕ ዓቐን ናይቲ ዝተረኽበ ተፈጥራዊ ጋዝ ንምፍላጥ ተወሳኺ ዳህሳስ ከም ዝካየድ ሰበስልጣን መንግስቲ ቆጵሮስ ሓቢሮም። ይኹን እምበር እቲ ዝተዳህሰሰ ቦታ ክሳብ 90 ቢልዮን ሜተር ኪዩብ ተፈጥራዊ ጋዝ ክህልዎ ከም ዝኽእል ክኢላታት ውሽጢ ዓዲ ኣፈናዊ ግምታቶም ሂቦም ኣለዉ። ኣብ ቆጵሮስ ኣብ ዝሓለፈ 14 ዓመታት ዕቑር ተፈጥራዊ ባህርያዊ ጋዝ ክርከብ እዚ ንሻድሻይ ግዜኡ ከም ዝኾነ ጸብጻባት ይሕብሩ። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ እታው ፍርያት ጃፓንን ደቡብ ኮርያን 25 ሚእታዊት ተወሳኺ ቀረጽ ከም ዝወሰነ ኣፍሊጡ። እዚ ውሳኔ እዚ ካብ 1 ነሓሰ 2025 ጀሚሩ ተግባራዊ ከም ዝኸውን ፕሬዚደንት ትራምፕ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ሓቢሩ ኣሎ። ክልቲኣተን ሃገራት ኣብ ልዕሊ ሃገሩ ናይ መልሰ ግብሪ ቀረጽ እንተወሲነን ከኣ ብተመሳሳሊ መጠን ነቲ ቀረጽ ክውስኸሉ ምዃኑ ከኣ ኣጠንቂቑ ኣሎ። ፕሬዚደንት ትራምፕ እዚ 25 ሚእታዊት ቀረጽ ካብቲ ምስተን ሃገራት ዘሎ ንግዳዊ ሕጽረት ንምውጋድ ዘድሊ ኣዝዩ ዝወሓደ ምዃኑ ናብ ፕሬዚደንት ደቡብ ኮርያን ቀዳማይ ሚኒስተር ጃፓንን ኣብ ዝለኣኾ ደብዳቤታት ኣፍሊጡ ኣሎ። ብዘይካዚ ፕሬዚደንት ትራምፕ ናብ መራሕቲ ማሌዥያ፣ ካዛኪስታን፣ ደቡብ ኣፍሪቃ፣ ሚያንማር፣ ላኦስ፣ ቱኒዥያ፣ ኢንዶኔዥያ፣ ባንግላዴሽ፣ ሰርቢያ፣ ቦዝኒያን ሄርዘጎቪናን ከምኡውን ካምቦድያን ታይላንድን ኣብ ዝለኣኾ ተመሳሳሊ ደብዳቤታት ኣብ ልዕሊ ሃገራቶም ካብ 25 ሚእታዊት ክሳብ 40 ሚእታዊት ዝበጽሕ ተወሳኺ ቀረጽ ከም ዝወሰነ ኣፍሊጦም። በዚ መሰረት እዚ ኣብ ልዕሊ ፍርያት ማሌዥያ፣ ካዛኪስታን፣ ቱኒዝያን 25 ሚእታዊት፣ ኣብ ልዕሊ ደቡብ ኣፍሪቃን ቦዝኒያ ሄርዘጎቪናን 30 ሚእታዊት፣ ኣብ ልዕሊ ኢንዶኔዥያ 32 ሚእታዊት፣ ኣብ ልዕሊ ባንግላዴሽን ሰርቢያን 35 ሚእታዊት፣ ኣብ ልዕሊ ካምቦድያን ታይላንድ 36 ሚእታዊት፣ ኣብ ልዕሊ ላኦስን ሚያንማርን ከኣ ክሳብ 40 ሚእታዊት ዝበጽሕ ተወሳኺ ቀረጽ ተወሲኑ ኣሎ። ፕሬዚደንት ትራምፕ ንጉዳይ ቀረጽን ንግዳዊ ስምምዓትን ዝምልከት ደብዳቤታት ካብ ትማሊ 7 ሓምለ ጀሚሩ እዩ ናብ መራሕቲ ዝተፈላለያ ሃገራት ክልእኽ ጀሚሩ ዘሎ። እዚ ከምዚ ኢሉ እንከሎ፣ ሚኒስተር ንግድ ደቡብ ኮርያ ሎሚ 8 ሓምለ ኣብ ዝሃቦ መግለጺ፣ ሃገሩ ምስ ኣሜሪካ ንኽልቲኡ ኣብ ዘርብሕ ንግዳዊ ስምምዕ ንምብጻሕ ጻዕሪ ከም እትገብር ገሊጾም። ብዘይካዚ ቀዳማይ ሚኒስተር ጃፓን ተወሳኺ ቀረጽ ኣሜሪካ ንምምካት ምስ ኣባላት ካቢኔ ሚኒስተራቱ ኣብ ዝገበሮ ርክብ፣ ሃገሩ ንኽልቲኡ ወገን ኣብ ዘርብሕ ክልተኣዊ ንግዳዊ ስምምዕ ንምብጻሕ ምስ ኣሜሪካ እትገብሮ ዝርርብ ክቕጽል ምዃኑ ሓቢሩ ኣሎ። እዚ ከምዚ ኢሉ እንከሎ፣ ቤት ጽሕፈት ዋይት ሃውስ ትማሊ 7 ሓምለ ኣብ ዝሃቦ መግለጺ፣ ፕሬዚደንት ትራምፕ ተግባራውነት ናይቲ ኣብ ልዕሊ ዝተፈላለያ ሃገራት ዝወሰኖ ካብ 10 ሚእታዊት ዝጅምር ተወሳኺ ቀረጽ ካብ 9 ሓምለ ናብ 1 ነሓሰ 2025 ንምንዋሕ መደብ ከም ዘለዎ ኣሚቱ። ፕሬዚደንት ኣሜሪካ ዶናልድ ትራምፕን ቀዳማይ ሚኒስተር እስራኤል ቤንያሚን ነታንያሁን ትማሊ 7 ሓምለ ኣብ ዋሽንግተን ዲሲ ተራኺቦም ኣብ ጉዳይ ወሽመጥ ቃዛን ኢራንን ዘተኮረ ዝርርብ ኣካይዶም። እዚ ርክብ እዚ ዝተኻየደ ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ኣብ ቀጠር ዝካየድ ዘሎ ዘይቀጥታዊ ዝርርብ ምቁራጽ ተኹሲ ንኻልኣይ መዓልቱ ቀጺሉ ኣብ ዝወዓለሉ እዋን እዩ። ቀዳማይ ሚኒስተር ቤንያሚን ነታንያሁ ንጋዜጠኛታት ኣብ ዝሃቦ መግለጺ፣ ኣሜሪካን እስራኤልን ንፍልስጤማውያን ዝሓሸ መጻኢ ምስ ዘውሕሳ ሃገራት ይሰርሓ ከም ዘለዋ ብምሕባር፣ ነበርቲ ወሽመጥ ቃዛ ናብ ጎረባብቲ ሃገራት ክጉዕዙ ከም ዝኽእሉ ኣሚቱ ኣሎ። ምንቅስቓስ ሓማስ ክሳብ ዝድምሰስን ኩላቶም እስራኤላውያን ጅሆታት ናጻ ክሳብ ዝወጹን እስራኤል ኣብ ልዕሊ ቃዛ እተካይዶ መጥቃዕቲ ክቕጽል ምዃኑ ኸኣ ቀዳማይ ሚኒስተር ነታንያሁ ብተወሳኺ ኣፍሊጡ። ፕሬዚደንት ኣሜሪካ ዶናልድ ትራምፕ ብወገኑ ኣብ ዝቕጽል መዓልታት ምስ ኢራን ዝርርብ ንምክያድ መደብ ከም ዘሎን ኣብ ልዕሊኣ ጸኒዑ ዘሎ እገዳ ኣብ ልክዕ ግዜ ንምልዓል ድሌት ከም ዘሎን ሓቢሩ። ቀዳማይ ሚኒስተር ነታንያሁ ምስ ጸሓፊ ጉዳያት ወጻኢ ማርኮ ሩቢዮን ፍሉይ ልኡኽ ኣሜሪካ ኣብ ማእከላይ ምብራቕ ስቲቭ ዊትኮፍን ተራኺቡ ከም ተዘራረቡ እውን ተቓሊሖም። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር እስራኤል ቤንያሚን ነታንያሁ ክሳብ ዝመጽእ 10 ሓምለ ኣብ ዋሽንግተን ዲሲ ኣብ ዝጸንሓሉ ምስ ምክትል ፕሬዚደንት ኣሜሪካ ጄዲ ቫንስ፣ ኣፈኛ ባይቶ ማይክ ጆንሰንን ጸሓፊ ምክልኻል ፒት ሄግስተንን ርክባት ከካይድ መደብ ከም ዘሎ ተፈሊጡ ኣሎ። መንግስቲ ዒራቕ ኣብ ደቡባዊ ክፋል ሃገሩ ንዝርከብ ትካል መጻረዪ ነዳዲ ኣል ዲዋንያ ንምስፋሕ ናይ 800 ሚልዮን ዶላር ፕሮጀክት ኣበጊሱ። ቤት ጽሕፈት ፕሬዚደንት ቀዳማይ ሚኒስተር ዒራቕ ኣብ ዘውፅኦ መግለጺ፣ እቲ ኣብ 5 ዓመታት ዝዛዘም ፕሮጀክት ኣብ መዓልቲ 70,000 በርሚል ናይ ምጽራይ ዓቕሚ ዘለዎ ሓደስቲ መጻረዪ ማእከላት ምህናጽ ከም ዘጠቓልል ሓቢሮም። በዚ ኸኣ እቲ ፕሮጀክት ምስ ተዛዘመ ጠቕላላ ዓቕሚ ምጽራይ ነዳዲ ናይ ትካል ኣብ መዓልቲ ናብ 90,000 በርሚል ክብ ክብል ከም ዝኽእል እቲ መግለጺ ብተወሳኺ ኣነጺሮም። እዚ ፕሮጀክት ኣካል ናይቲ መንግስቲ ኢንዳስትሪ ነዳዲ ዘመናዊ ንምግባርን ፍርያት ነዳዲ ንምዕባይን ዝገብሮ ዘሎ ጻዕሪ ከም ዝኾነ ኸኣ ተገሊጾም። መንግስቲ ዒራቕ ነቲ ትካል መጻረዪ ነዳዲ ንምስፋሕ ኣብ ዝሓለፈ ወርሒ ለካቲት ምስ ኣብ ሃገሩ ዝርከብ ናይ ውልቂ ኩባንያ ውዕል ከም ዝፈረመ ጸብጻባት ይሕብሮም። ዜናታት ንምዛሙ ኣርእስተ ዜና ክደግመልኩም። ታሽዓይ ቅነ ውዳቤታት መንእስያት ዞባ ዓንሰባ ኣብ ኣስነዳ ብውዕውዕ መንፈስ ተዛዚሞም። ኮርፖሬሽን ዘራእትን ጥሪትን ኣብ ንኡስ ዞባ እምኒ ሓይሊ ብርትዓዊ ዋጋ ኣገልግሎት ማሕረስ ብትራክተራት ሂቡ። መደበር ፈልሲ ሸኻ እያሞ ኣብ ክረምቲ ዝትከል 150,000 ፈልስታት ከም ዘዳለወ ተሓቢሮም። ፕሬዚደንት ኣሜሪካ ዶናልድ ትራምፕ ሃገሩ ንዩክሬን እትገብሮ ወተሃደራዊ ደገፍ ከም እትቕጽሎ ኣፍሊጦም። ፕሬዚደንት ብራዚል ሉላ ዳ ሲልቫ ውሽጣዊ ጉዳያት ሃገሩ ንዝግበር ግዳማዊ ምትእትታው ብትሪ ኮኒንዎም። መንግስቲ ቆጵሮስ ኣብ ገማግም ባሕሪ ሃገሩ ዕቑር ተፈጥራዊ ባህርያዊ ጋዝ ከም ዝረኸበ ኣፍሊጡ። ክቡራትን ክቡራንን፣ ሓፈሻዊ ዜናታትና ብዝተዛዚሙሎ ምስ ዝተረፉ መደባት ወገነይ።